ንዕኡ ዘይምልከት ኣብ ታቦት ኣምላኽ ኣትዩ ካህን ክኸውን ደልዩ። ብለምጺ ተወቒዑ ካብ ንግስነት ወሪዱ ከኣ ኣብ ሓንቲ እንዳ ከልቢ ትመስል ገዛ ተሸኲዑ ሓሊፉ። ዘይስርሐይ ኣይገብርን እየ እስከ በሉ። ኣምላኽ ዘይሓሰቦ ኣየሰናድእን እየ በሉ። ፍቓድ ኣምላኽ ምፍጻም እዩ ጉዳየይ በሉ። ኣምላኽ ከም ፍቓዱ ገይሩ ዘሐጉሶ የለን። ነታ ፍቓዱ ጥራይ ለይትን መዓልትን ሓሳብ ኣምላኽ ካብ ሓሳብካ ከም ዝበልጽ ፈሊጥካ፣ መደብ ኣምላኽ ካብ መደብካ ከም ዝበልጽ ፈሊጥካ፣ ሓይሊ ኣምላኽ ካብ ሓይልኻ ከም ዝበልጽ ፈሊጥካ፣ ኢድ ኣምላኽ ካብ ኢድካ ከም ትበልጽ ፈሊጥካ፣ መን እሞ እምነት ዘለዎ? እስከ ዕልል በል እምነት ተለካ ሓቂ። ኢድ ኣምላኽ ሓጻር ከም ዝኾነ ታቦት ከናግፍ ብኢዱ ኣብኣ ጠፈቕ። ክንደይ ሕጂ በሊሐ ክብል፣ ሊቐ ክብል፣ ንማሕበር ኣምላኽ ከሰናድእ ኣይትሓንጽጽ፣ ኣይትሓናጽጽ። ኣምላኽ ዝበለካ ፈጽም። ብልሕኻ ተተጠቂምካ ግን ተቓቢጽካ ኣለኻ። እግዚኣብሔር ሙሉእ እዩ፣ ምንም እዩ ዘይጨንቆ። ሓንቲ ዝደልያ ንሱ ፍቓዱ ክፍጽም ዝሃርፍ ልቢ። ኣምላኽ ሙሉእ እዩ ዝብል። ኢድ ኣምላኽ ሓጻር ኣይኮነትን። ገለ ከም ጨንቆ ሰብ ኣየገልግሎን እዩ፣ ክግዝኦ እየ ዝብል ኣማኒ ከም ዳዊት። መሳርያ ኣብዚ ተገቲሩ ከሎ እምኒ ገሩ ኸራሕ ናይ እግዚኣብሔር ስራሕ። ሕጂ እግዚኣብሔር ይመስገን፣ እንታይ እየ ደልየ ዘለኹ? እዚ እንተኾንካ ዘይሽገር ክርስትያን ኢኻ ትኸውን። ካብ ሽጋር ሓራ ኢኻ ትኸውን። ኣይግድሸካን እዩ። ፍቓድ ኣምላኽ ምፍጻም ጥራይ እያ ትኸውን ዕላማኻ። ዝምብል ተልካ ቀልጢፍካ ትምለስ። ምሕረቱ ንዘለኣለም እዩ። ብኸናፍርካ ይኹን በእዳውካ ገለ ነገር ካብ ፍቓድ ኣምላኽ ወጻኢ ምስ ገበርካ፣ ቀልጢፍካ ናብ ምሕረቱ ኣቲኻ ደው ትብል። ሓይሊ ኣምላኽ ከኣ ይመልኣካ፣ ምሕረቱ ከኣ ይቐጽለና። ካብዚ ተሓሊፉ ግን ክንደይ ባርያ ኣምላኽ እዩ ጽባሕ የሱስ ክመጽእ ከሎ ሕፍረት ዝጉልበብ መሊኦም። ኣነ ሓደ ካብኦም ከይከውን ጥራይ እየ ዝጥንቀቕ፣ መዓልትን ለይትን። ሎሚ ደኣ ነግረኩም ኣለኹ እምበር፣ ድቃስ የብለይን። ምኽንያቱ እግዚኣብሔር ሓቂ እዩ። ንሕና ኢና ናብ ፍቓድ ኣምላኽ ንኣቱ እምበር፣ ኣምላኽ ንሕና ናብ ዘሰናዳእናዮ ነገር ብፍጹም ኣይኣቱን እዩ። ኣቋምካ ከም ፍቓድ ኣምላኽ ንምንባር ተኾይኑ እኳ ክትምለስ ትኽእል ኢኻ። ፍርሃት ስለ ዘለካ፣ "ኣቦየ፣ እዝስ ከም ፍቓድካ ኣይኮነን፣ ኣነ ግን ፈጺመዮ፣ ምሕረትካ" ክትብል ትኽእል ኢኻ። ከምኡ ዓይነት ውሽጣዊ ኣቋም እንተዘይብልካ ግን ምንም ሽግር የብልካን። ሰላምን ደሓንን እንዳበልካ ከለኻ የሱስ ደበኽ ክብለካ እዩ። ኣብዚኣ ኣይከውንን'የ እስከ በሉ። ብፍጹም ኣይከውንን'የ እስከ በሉ። ፍቓድ ኣምላኽ ምፍጻም በሉ። ክብረተይ እዩ እስከ በሉ። ሓጎሰይ እዩ እስከ በሉ። ሓይለይ እዩ እስከ በሉ። ፍቁራተይ፣ እዚ በርኣያ ስላሴ ዝተፈጠረ ሰብ ፍቓድ ኣምላኽ ካብ ምፍጻም ሓንቲ ነገር እንተዘቢሉ ምንም ከም ዘይብሉ፣ ንውርደት ጥራይ ከም ዝምጦ ኣርጊጽና ንፍለጥ። ኣምላኽ ኣብዚ ርሕርሐ የብሉን። ኣምላኽ ኣብ ፍቓዱ እዩ ርሕሩሕ፣ ኣብ ፍቓዱ እዩ ምሕረተኛ፣ ኣብ ፍቓዱ እዩ ፍቕሪ፣ ኣብ ፍቓዱ እዩ ሕያዋይ፣ ኣብ ፍቓዱ እዩ እሙን። ካብ ፍቓዱ ወጻኢ ንዘሎ እቲ ዝረኽበካ ኩሉ ንኽረኽበካ ስቕ ኢልካ ኢኻ ትኸይድ። ስለዚ ፍቓድ ኣምላኽ ንምፍጻም፣ ኢገለ እኳ ፍቓድ ኣምላኽ ዘይፈጸመ ዘብል የብልካን፣ ንስኻ ጥራይ ፈጽም። በዓል ኢገለ እኳ ፍቓድ ኣምላኽ ዘይፍጽሙ ዘለዉ፣ እስኺ ጥራይ ፈጽሚ። ኣምላኽ ንዘይፍጽም ግልጽ ኣይብሎን እዩ፣ ተዘይመጺዎ። ንዝፍጽም ግን ኣዒንቱ ምስ እየን። ኣዒንቲ እግዚኣብሔር ናብ ጻድቃን፣ ኣእዘኑ ኸኣ ናብ መን? ናብ ጸሎቱ። ፍቓድ ኣምላኽ ንዝፍጽሞ ዓይኒ ኣምላኽ ምስ እያ። ንዘይፍጽምከ ኣይርእዮን እዩ፣ ተዘይተመሊሱ እሱ ባዕሉ ኣቋም ሃልይዎ። ነዚ እኮ እዩ ትምህርቲ ቃል ኣምላኽ ዘድሊ። ስለዚ ፍቓድ ኣምላኽ ንምፍጻም ኣዚና፣ ኣዚና ሃናንያ ዝስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ። ካብቲ ዋግኡ ኸኣ ምስ ሰበይቱ ተማኺሩ መቒሉ ኣትረፈ። ነቲ ሓደ ምቃል ድማ ኣብ ጥቓ እግሪ ሃዋርያት ኣንበሮ። ጴጥሮስ ከኣ፣ "በል ሃናንያ፣ ንመንፈስ ቅዱስ ክትሕሱ፣ ካብ ዋጋ እቲ ምድሪ ኸኣ መቒልካ ክትሓብእሲ፣ ስለምንታይ ሰይጣን ንልብኻ መልኦ? ከይተሸጠስ ናትካ ዶ ኣይነበረን? ምስ ተሸጠስ ኣብ ኢድካ ዶ ኣይነበረን? ከመይ ጌርካኸ ነዚ ነገር እዚ ብልብኻ ሓሰብካዮ? ንኣምላኽ እምበር ንሰብ ኣይሓሰኻን" በሎ። ሃናንያ እዚ ቃል እዚ ምስ ሰምዐ ወደቐ፣ ነብሱ ኸኣ ወጸት። እዚ ኸኣ ሓደ ክፍሊ ሰሪሑ እዩ፣ ፈጣን ጎያዪ እዩ። ናብ እግሪ ሃዋርያት መጺኡ እንዳጎየ፣ ኣይተፈለየን ካብ ማሕበር ማለት እዩ። ምስቶም ፍቓድ ኣምላኽ ዘለዎምሲ ለጊቡ እዩ፣ ግን ከም ሓሳቡ። ብኽልቲኡ ክጥንቀቕ እየ እስኪ በሉ። ፍቓድ ኣምላኽ ንምፍጻም ፈጺመ ክጓየ እየ፣ ሓሳበይ ከይገብር ድማ ክጥንቀቕ እየ። ኣሕዋተይ፣ እዚ ከምዚ ዝብለኩም ዘለኹ እዩ። ምሕረት ኣምላኽ ኢኻ ትጥቀመሉ እምበር ከምኡ ኢኻ ትኸውን። ጸጋ ኣምላኽ፣ ትዕግስቲ ኣምላኽ ተዓጊስካ ስለ ዘሎ ኢኻ ትጥቀመሉ እምበር፣ ዋላ ብማሕበር ደረጃ ከምኡ እዩ፣ ዋላ ብሃገር ደረጃ ከምኡ እዩ። ክድርብየካ ይኽእል እዩ እግዚኣብሔር። ኣምላኽ ንዘይብሎም ነገስታት መጢ ይሓድገካ። እንታይ ዝረብሕ ኣለዎም እዚኣቶም፣ ኣየናይ ፍቓደይ ዝፍጽሙ ሰባት ኮይኖም ኢሉ ይጻወትልካ። ሽዑ ከም ፍቓዶም ገይሮም ስቕ ኢሎም ይሓስዩኻ። ልምን ውዒልካ፣ ልምን ሓዲርካ እግዚኣብሔር ቀልጢፉ ይመልሰልካን እዩ። ልምን ሓዲርካ ወለዶ ይሓልፍ እንዳተሳቀየ፣ እንዳተረገጸ፣ ከም ፍቓድ ኣምላኽ ዘይኮነ መከራ እንዳጸገበ፣ ከም ፍቓድ ኣምላኽ ዘይኮነ ሽግር እንዳጸፈዖ፣ ብጸልማት ውርደት ዝበዝሖ፣ መልሲ ዘይብሉ፣ ብዘይ ምስጋና ብንስሓ ጥራይ ናብ ኣምላኽ ቀሪብካ እውን ቀልጢፉ ይሰምዓካን እዩ። ንምንታይ? እግዚኣብሔር ሰብ ኣይኮነን። ፍቓዱ ንሰብ ምስ ሃበ፣ ሰብ ፈጣን ክኸውን ፍቓድ ኣምላኽ ንምፍጻም፣ ጥንቁቕ ክኸውን እንተዘይተገዲሱ፣ ኣምላኽ ስጋዕ ቅንኢ ሃረር ኣይብልን። ኣብ ምሳሌ ንርኣዮ ከምኡ ምዃኑ፣ ምሳሌ 1 ንእሽቶ ንርአ። ምኽንያቱ ንእግዚኣብሔር ብሓደ ሸነኽ ጥራይ ከይንፈልጦ ኢለ። ምሕረቱ ንዘለኣለም ይነብር እዩ። ርግጽ ንመን? ነቶም ፍቓዱ ዝሕልዉ። ምሳሌ 1 ከባቢ 27 እያ መስለኒ። ኣነ እውን እቲ ትፈርህዎ ክመጽእ ከሎ፣ ኣነ እውን እቲ እትፈርህዎ ክመጽእ ከሎ፣ እቲ እትፈርህዎ ከም ህቦቡላ ክመጽእ፣ መከራ ከም ሸምቦባ ኮይኑ ክበጽሓኩም፣ ጸበባን ጭንቀትን ክወርደኩም ከሎ፣ ብመከራኹም ክስሕቕ እየ። ኣነ ከባጭወኩም እየ፣ ሽዑ ናባይ ክምህለሉ እዮም፣ ኣነ ግና ኣይክመልሰሎምን እየ። ኣንጊሆም ክደልዩኒ፣ ግናኸ ኣይክረኽቡንን እዮም። ስለምንታይ? ፍልጠት ስለ ዝጸልኡ፣ ፍርሃት እግዚኣብሔር ስለ ዘይመረጹ፣ ምኽረይ ስለ ዘይፈተዉ፣ ንኹሉ ተግሳጸይ ስለ ዝነዓቕዎ። መን እዮም እንተልና፣ ብዙሓት እዮም። ሓደ ሰብ ኣይኮነን እዚ። ህዝቢ ኸውን እዩ፣ ሃገር ኸውን እዩ። ሕጂ ኣምላኽ ፍቓዱ ምስ ኣፍለጠካ፣ ፍቓድ ኣምላኽ ንምፍጻም ልስሉስ ልቢ ክህልወካ ኣለዎ። ዝፈስስ፣ በቃ፣ ጎይታይ፣ ፍቓድካ ንምፍጻም ክብረይ እዩ። ብብኽያት ኢኻ ንኣምላኽ ፍቓዱ ትፍጽም። ልብኻ ጃሕጃሕ እንዳበለ፣ እንታይ ኣጥፊኤ ይኸውን? ዳዊት ከምኡ እዩ ነይሩ። ጌጋታቱ ዝፈልጥ መን እዩ? ካብ ተሰወረኒ ኣንጽሃኒ፣ ንባርያኻ ካብ ትዕቢት ሓልዎ፣ ኣብ ልዕለይ ከይስልጥን ዕገቶ፣ ሽዑ ምሉእ ክኸውን እንዳበለ፣ ንሱ እዩ እግዚኣብሔር ንጉስ ብሓይልኻ ይሕጎስ እንዳበለ እቲ ኩሉ ጽሒፉ ዘሎ። ከምኡ ስለ ዝኾነ እዩ ከምኡ ኮይኑ ኣሎ። ከምኡ ይኮነሉን ከም ሰኣሉ ክኸውን። እንኮላይ ንቤቱ የጽንታ። እንኮላይ ቤት እስራኤል ብሴፍ ይቑረጽ። እስራኤል ህዝቢ ይኮነ እንዲ። ፍቓድ እግዚኣብሔር ንምፍጻም ብኽልቲኡ ሸነኽ ኣይተጠንቀቑ። ተጠንቂቕካ ኢኻ ድምፂ ኣምላኽ ትሰምዕ። ተጠንቂቕካ። ሕልፍ ክትብለካ ይብላን ድምፁ ምስ ተዛረበ ፍቓዱ። ተሓሊፋትካ ኸዓ ቀልጢፍካ መሰውኢ ክትኣቱ ኣለካ። ኣቦይ ክፍጽሞ ዝግብኣኒ ኣይፈጸምኩን፣ ምሕረት ግበረለይ ኢኻ ትብል። ኣይኮነን ግን ኖርማል ኣምላኽ ፍቕሪ እንዳኣሉ ኪድ በል። ዳሕራይ ፍቕሩ ሃሰስ ኢልካ ኣይትረኽቦን ኢኻ፣ ዋላ ብፍልጠት ኢኻ ንፍቕሩ ትሽክዖ። ቅኑዕ ዘይኮነ ፍቕሪ ኣምላኽ ትፈልጥ። ስቕ ኢሉ ከም ገለ ማለት እዩ። ክትፈልጥዋ እዩ ዝብል ቃል ኣምላኽ። ንፍልጠት ሓለፍ ትብላ ፍቕሪ ኣምላኽ እንታይ ክትገብርዋ? ክትፈልጥዋ። ፍቕሪ ፍቓድ እቲ ዘፍቀረካ ተፈጽመካ እያ። ስቕ ኢላ እያ ትፈጽመካ። እግዚኣብሔር ይባረኽ። ስለዚ፣ ጎይታ ሰናይ እዩ። እግዚኣብሔር ይባረኽ። በዚ ከምዚ እምበኣር ርኢናዮም ኣለና እዞም ሰለስተ ሰባት፣ እነ ሃናንያ ምስ ሰበይቱ፣ እነ ዖዛ፣ ደቂ ኣሮን። ሓደ ክፍሊ ፍቓድ ኣምላኽ ፈጺሞም እዮም፣ ቀሪቦም እዮም ነቲ ናይ እግዚኣብሔር ዕዮ ንምስራሕ። ካብኡ ግን ሓሳቦም ወሲኾምሉ፣ መውቃዕቲ ኣጋጢምዎም። እግዚኣብሔር ይመስገን። ክጥንቀቕ እየ እስኪ በሉ። ፍቓድ ኣምላኽ ንኽፍጽም ክጥንቀቕ እየ። ኣብ ሓድሽ ኪዳን ፍቓድ ኣምላኽ ምፍጻም ኖርማል እዩ። መንፈስ ቅዱስ ስለ ዝፍጽሞ ሽግር ዝበሃል የብሉ። ነዛ ርእስኻ ንመንፈስ ቅዱስ ምግዛእ እኮ እዩ ሽግር ኮይኑ። እሱ ዝፈቐዶ ይኹን፣ ኣምላኽ ዝፈቐዶ ኣባይ ይፈጸም፣ እቲ ኣምላኽ ዝደልዮ ክፍጽም እየ ዝብል ናይ እምነት ሓይሊ እንዳ ደኣ ኣምጺኻ ክትእውጅ ጀሚርካ፣ ግድን ዘበንካ ምሉእ ፍቓድ ኣምላኽ ክትፍጽም ኢኻ። ኣሜን እስከ በሉ። ኣሐጉሰኩም እዩ ምሽ ፍቓድ ኣምላኽ? ስለዚ እግዚኣብሔር ይመስገን፣ ከም ፍቓድ ኣምላኽ ውሉድ ኣምላኽ ኢና፣ መቕደስ ኣምላኽ ኢና፣ ህዝቢ ኣምላኽ ኢና፣ ባሮት ኣምላኽ ኢና፣ ኣገልገልቱ ኢና፣ ከም ፍቓድ ኣምላኽ ብጎይታና የሱስ ክርስቶስ። ሕጂ ዝድሎ ዘሎ ግን ወዲ ኣምላኽ እኮ ከም ፍቓድ ኣምላኽ ወዲ ኣምላኽ እዩ ምስ መጸ። ዘድልዮ ዝነበረ ከም ነጥቢ ደም ረሃጹ ክነጥብ ዝገበሮ ወዱ ንክኸውን ንኣቦ ኣይኮነን። ወይ ኣምላኽ ክኸውን ኣይኮነን። ፍቓድ እቲ ካብ ሰማይ ዘውረዶ ነጥቢ ንኽፍጽማ ኣብ ምድሪ ግን ቀሊል ኣይነበረን። እዚ ከይገበርካ ኸዓ ኣምላኽ ኣይከብርን እዩ። ከየኽበርናዮ ኣኽቢረካ ክንብሎ ኣይግባእን እዩ ንኣምላኽ። ተዘየኽቢርካዮ ንእግዚኣብሔር፣ እግዚኣብሔር ኣምላኸይ በዝስ ኣይከበርካን፣ ክፍጽሞ ኣይተኻእለንን እቲ ዝበልካኒ ኢልካ ኢኻ ትእመኖ። ንስሓ ማለት ርግጽነት እዩ እምበር ብኽያት ኣይኮነን። ርግጽነት እዩ። በዝን በዝን መንገዲ ፍቓድካ ኣይገበርኩን፣ ጎይታ ምሕረት ግበረለይ እዛ ነጥቢ እዚኣ፣ በቃ ርድኣኒ ትብሎ። ኣምላኽ ከኣ ብምሕረቱ ሽዑ ነታ ፍቓዱ ክትፍጽም ይሕልወካ ኣሎ ማለት እዩ። ኣታላሊ ተኾንካ ከኣ ምሕረት ግበረለይ ክገብራ ኢልካ መሊስካ ትገድፋ ማለት እዩ። እግዚኣብሔር ሽዑ ይግድሾን እዩ። ዋላ ሓንቲ ከምዚ ናይ ምሳሌ እዩ ዘጋጥም። ኣብኣ ከሎ ጥራይ ስቕታ እዩ ዝገብር። ስቕታ ገብር፣ ሸለል ልብለካ። ንእስራኤል ኪዳን ሓልው ኢልዎም፣ ሓልው ኢልዎም፣ ሓልው ኢልዎም። ኣብዮሞ፣ እሶም ኣብ ኪዳነይ ኣይጸንዑን፣ ኣነ ኸኣ ሸለል ኢለዮም ኢሉ ሽዑ። በቃ፣ ኪዳነይ ኣይጸንዑን። ፍቓደይ ንምፍጻም መዓልቲ መዓልቲ ፍታዎም ኣይነበረን። ስለዚ፣ ስጋዕ ቅነ ሃረር ኣይብልኒ ኣነ። እንታይ ግድሾ እግዚኣብሔር? ኣጨብጭብ የብሎ ነቲ ህዝቢ። ኣብቲ ትንቢት ኢሳያስ ከምኡ እዩ ዝብል። ካብቲ ኽሩት ግንዲ እሰይ ከዓ ሓደ ጠጥዒ ክጭብጭብ እዩ ዝብል። ሓደ ጨንፈር ከዓ ከምኡ እንታይ ክገብር እዩ? ፍርኡ ክፈሪ። ምንም የለን። እቲ ንውርደት ይምጦ፣ ንሓሳር ይኸውን፣ ንሲኦል ይኸይድ። እቲ ከዓ ፍቓድ ኣምላኽ ዝፍጽም ከዓ ይውለድ፣ ሓድሽ ይውለድ። ይቕጽልካ። ሕጂ፣ በዚ ነገር እዚ እግዚኣብሔር ይባረኽ። ፍቓድ ኣምላኽ ንምፍጻም ብኽልቲኡ ሸነኽ ክንጥንቀቕ ይግብኣና። ሕጉሳት ኢኹም ምሽ? ንዓይ ናይ መጨረሻ ሓጎሰይ እዚኣ እያ። ኣነ ዕልል ዝብል ብኻልእ ኣይኮንኩ። እዚ ኩሉ ድምፂ ዕልልታይ ካልእ ኣይኮነን። እግዚኣብሔር ኣብዛ ቦታ እዚኣ ብእሙንነት ቆይመ ኣለኹ። መዓልታተይ ኩለን ድማ ፍቓድካ ንምፍጻም ድግፈኒ ኢኻ ኢለ እየ ዝኣምኖ። ስለዚ እግዚኣብሔር ይመስገን። ጎይታ ይባርኽኩም። ፍቓድ ኣምላኽ ንምፍጻም ዘሐጉሶ ሰብ ኣሎ። ፍቓድ ኣምላኽ ብምፍጻም ደስ ዝብሎ ሰብ ኣሎ። ፍቓድ ኣምላኽ ክትፍጽም ደስ ይብለካ እዩ፣ ሕጉስ ኢኻ። ጆተ ኬርዶጎሎጎስ ቴክርዶጎለገያ። ኣብዚኣ እዩ እኮ ዘሎ፣ እዚ ፍቓዱ ክንፍጽም ደልዩና ዘሎ ንጉስ። ኣነ ሎማዓንቲ እየ ዝንሳሕ፣ መድረኽ ተዋሂቡኒ ከሎ፣ ውርድ ምስ በልኩ፣ "ጎይታ፣ ከም ፍቓድካ ዶ ተፈጺሙ?" ኢለ እየ ዝሓቶ። ዓሻን ኣማን ርእሱን ኣይከውንን እየ እስከ በሉ። ኩሉ ግዜ መልሲ ኣምላኽ ክጽበ እየ እስከ በሉ። እግዚኣብሔር ይባርኽኩም። ካልእ ኣይኮንኩን። እዚ የጨንቐኩም ኢለ ይሓስብን እየ። ቁሩብ ሎሚ መንእሰይ ትፈርሆ እንዲኻ? ምኽንያቱ ፍቓድ ኣምላኽ ንምፍጻም 3 ዓመት ክወስደልካ ኣለዎ፣ ፍቓድ ኣምላኽ ምእንቲ ክፍጽም ከተዳልዎ። ሽዑ እዚኣ እኮ ፍቓድ ኣምላኽ ኣይኮነትን ክትብሎ ተኾንካ ኸዓ ጥውይውይውይ ክትብል ኣለካ። እንታይ ድመሲልካ ፍቁረይ? እንታይ ድመሲልካ? እንታይ ድመሲልካ ፍትወይ? የሱስ እኮ ይፈትወና እዩ። ኣብ መስቀል እኮ መይትልና እዩ። ከምዚ እኮ ኢና። ሕብል ውዒልካ ሽዑ እዚኣ ፍቓድ ኣምላኽ ኣይኮነትን ኢልካ ተወሲድዋ እዩ ሳውን። ዋላ ኣይትውሰዶ። ዝመውት እስኻ ኢኻ። ትሞት እስኺ ኢኺ። እግዚኣብሔር ስጋዕ ቅንኢ ሃረር ኣይብልን። ፍቓድ ኣንስቲ ይፍጽምኒ፣ ፍቓድ ሰብኡት ኣይፍጽምኒ፣ ፍቓድ ኣወዳት ኣዋልድ ኣይፍጽምኒ። ህዝቢ ፍቓድ ኣምላኽ ዝፍጽም፣ ባሮት እዮም ፍቓድ ጎይታኦም ዝፍጽሙ። ከም ህዝቢ ኸማን ፍቓድ ኣምላኽ ንምፍጻም እምቢ ዝበልና ህዝቢ ኢና። ሽግርና ኸኣ ንሱ እዩ። ተፈታሕ ተባሂሉ ዘይፍታሕ ጉዳይ እዩ ገጢምና። ንኹሉ ሰብ ኣረብሪብዎ፣ ንኹሉ ለማኒ ኣድኪምዎ፣ ኩሉ ባርያ እየ ዝብል ላሕ ኢሉ፣ እግዚኣብሔር ኣይምልስን ኢሉ። ብግልኻ ኸኣ ከምኣ ክገብረካ ክእል እዩ። ብግለይ ከምኣ ክገብረኒ ክእል እዩ። ርሕሪሕና ኣይነውሪ። ኣምላኽ ፍቓዱ እዩ ዘፍልጠካ። ፍቓዱ ክትፍጽም ትፈጥን፣ ትኸብር፣ ኣይትፈጥንን ከ ትሓስር። ገጹ ክውለልካ። ንማንም ኢለ ይነብርን እየ እስከ በሉ። ፍቓድ ኣምላኽ ክፍጽም እየ፣ ግቡአይ ድማ እዩ። ሎሚ ንእሽቶ ፍቓድ ኣምላኽ ዝፈጸመ ሰብ ሽሕን ሚእትን ክበበኒ እዩ ዝብል። በዚ ገለ ከተስዕበሉ፣ በዚ ገለ ክትቦ፣ በዚ በለ፣ ዋ። ፍቓድ ኣምላኽ ምፍጻም እኮ ረብሓኻ እዩ። ንወዲ መን ድዩ? ንርእስያኻ እዩ። ፍቓድ እግዚኣብሔር ናባኻ ምስ ወረደ፣ ፈጢንካ ተፈጺምካዮ ንዓኻ እዩ፣ ተገዲፍካዮ ኸኣ ንዓኻ እዩ። ኣምላኽ ገለ ኣይጨንቆን። ምንም ኣይድነቕን እየ እስኪ በሉ። ሓድሽ ነገር ኣይገበርኩን በሉ። ካብ ጸጋ እዩ ኮይንለይ በሉ። ብምሕረት እዩ ኮይንለይ በሉ። ስምረቱ እዩ ከምኡ ገይሩ በሉ። ኣሕዋቴ፣ ዋላ ብመከራ እኮ ከምኡ እዩ ዝብል። ሓደ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ። ሎሚ እኮ ባሮት እግዚኣብሔር ሓንቲ ስላዕ እንተ ስላዕ የላን እንድያ። ፍቓድ ኣምላኽ ከይፈጸምካ መኣስ ስላዕ መጸካ ኮይኑ። ኣብ ኣዳራሽና ኢና ንውዕል። ባኖኻ ጌርካ ሸነን፣ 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 ሸነን። ሃየ፣ ሂድ በል። እዚ ዳ ኩሎም ኣህዛብ ገብርዎ። ፍቓድ ኣምላኽ ነጥቢ ደም ከም ዝኸውን ረሃጽ እዩ ዘንጥብ። ሓንቲ እንተነጢባ ኣሎ፣ እዚ ኩሉ ግዜ ዝብሎ መመስከሪ እዩ። በዚ ምስ ሓለፍና፣ በዚ ምስ ገበርና፣ ብኽያት ከኣ ኣለዎ ምስ፣ ውይ፣ ዝሓለፍኩ፣ ውይ፣ ኣንቲ እንታይ ኾንክ፣ እንታይ በጺሕካ ሓድሽ ነገር? ኣይድነቕን እየ እስከ በሉ። ኣብ ጸጋ እየ ዝነብር በሉ። ኣብ ቅብኣት እየ ዝነብር በሉ። ጸዋር ጾር ኣለኒ በሉ። ሓድሽ ነገር ከም ዝበጽሖ ሆ ንኣምላኽ ዝገበረሉ ክምስክር። እዚ ናይ ውድቀት ውድቀት እያ ቤተ ክርስቲያን። ኣብ ባሮት ኣምላኽ ከምኡ ኣይነበሩን ባሮቱ። ስለ ስሙ ሓሳር መከራ ክጸግቡ ብቑዓት ኮይኖም ስለ ዝተረኽቡ እናተሓጎሱ ከዱ። ገለ ነገር ጎባልል ከም ዝኾኑ ከርእዩ ኣይፈተኑን። መንገዶም ምዃኑ እቲ መንገዲ ይፈልጥዎ እዮም። ፍቓድ ኣምላኽ ምፍጻም ክንዲ ምንታይ ንጎይትኦም ከምስሎም ከም ዘለዎ ይፈልጡ እዮም። ምስክሩሉ የድልዮም እዩ። ባይታ እዩ ምስክሩ። ስለዚ ካብ ፍቓድ ኣምላኽ እንተወዲቕካ ናብ ፍቓድ ኣምላኽ ኢኻ ትምለስ። ቀልጢፍካ እዩ ዝምለስ። ግን ኣቋም ክህልወካ ኣለዎ። ዕለት ዕለት እስከ በሉ። ኣብ ጸጽባሕ በሉ። ብጥንቃቐ በሉ። ፍቓድ ኣምላኽ ክፍጽም እዩ። ኡፍ ኢሎም እስራኤላውያን ሓደ ግዜ። ፍቓድ ኣምላኽ ምፍጻም ኣሰልችዎም፣ መስዋእቲ ምስዋእ ማለት እዩ። ኡፍ፣ ከኣ ትብሉሉ ኣለኹም ነቲ መስዋእቲ። ላሕ ኢልና፣ ሰልቺና፣ ክንደይ መዓልቲ ኢሎም ኣብ ትንቢት ሚልክያስ። እግዚኣብሔር ከኣ ከምኣ ገይሩ መሊሱሎም፣ ከም ዘላታ። ኡፍ፣ ካብ ትብሉ ኢልዎም። ፍቓድ ኣምላኽ ኣሰልችዎም ማለት እኮ እዩ፣ ዓቕሎም ኣጽቢብሎም። ሞቶም በጺሑ ማለት፣ እሶም እኮ ኣይሰረሩን እኮ ንሳቶም። ኩሎም እዮም ሞይቶም። እስራኤላውያን ሰሪሮም ከይመስለኩም። ፍቓድ ኣምላኽ ይጻረርዎ፣ ኣብኡ ሞቱ። ፍቓድ ኣምላኽ ይንዕቅዎ፣ ኣብኡ ሞቱ። ይወድቁ ጥራይ እዮም ነይሮም። ምንም ኣይኮነን። ምንም ኣይኮነን። ስለዚ ሃዋርያ ጴጥሮስ እንታይ ኢሉ? ኣቱም ፍቁራተይ፣ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ፣ ኣይትደነቕ። ኣይትደነቕ። እግዚኣብሔር የማናይቲ ኢዱ ሂቡ እዩ። ጎልያድ ዝተቐትለ ኢድ እግዚኣብሔር ምስ ዳዊት ኮይና እያ። ፍቓድ ንምፍጻም ግን ተሰማሚዑ። እሺ፣ ሕራይ፣ የዋጽኣኒ፣ ጥራይ ተጠቀመለይ ኢሉ። ኣምላኽ ክጥቀመለይ እስከ በሉ። ክጠቕመኒ ድማ እዩ በሉ። ካልእ ኣየድልየንን እዩ እስከ በሉ። ኣምላኽ ንዓይ እኹል እዩ በሉ። ኣሕዋቴ፣ ከም ኣገልገልቲ ኣምላኽ፣ ከም ሕብረት ዘይጸዓድ ህዝቢ፣ ፍቓድ ኣምላኽ ዝፍጽም እዩ ዘድሊ ዘሎ። በቃ ካብዚ ንንዮ ክንዛረብ ስለ ዘይንኽእል እዩ። መንፈስ ትንቢት ሎሚ ዝብሎ ዘሎ ትሰምዑ እንተሊኹም ኮንኩም ስምዕዎ። ኣነ ግን ክንበ ኣይኮንኩን ዝደሊ፣ ክፍጽም እየ ዝደሊ። ከም በርሀ ፍጻመ ትንቢት እዩ እስከ በሉ። ኣምላኽ ዝሃበካ በሉ። ኣብ ባይታ ክትገብሮ ከለኻ በሉ። ካብ ትንቢት ይበልጽ እዩ። ሎሚ ማሕበር ትንቢት ጥራይ። ጎይታ ከምዚ ክገብር እዩ። ጎይታ ከምዚ፣ ኣንታ መኣስ እዩ ክገብር? ሎማዓንቲ ኣብ ፍቓድ ኣምላኽ ትፍጸም። ሓድሽ ኪዳንሲ እንታይ ትንቢት እዩ ከድልዮ? የሱስ ክምለስ እዩ እቲ ትንቢት ዝዓበየ። ሓደ ሓደ ገለ ውጥረት ንምፍታሕ ብትንቢት ክትግልገል ትኽእል ኢኻ። ኣይፋሉን፣ ፍጻመ እዩ ምስክር ሓድሽ ኪዳን። ፍረ እዩ ምስክር ሓድሽ ኪዳን። ባይታ እዩ ምስክር። እግዚኣብሔር ይባረኽ። ፍጻመ ብዘይብሉ እግዚኣብሔር ኣይከብርን እዩ። ጎይታ ከማይ ዝብል ዘሎ፣ ኣነ እቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ እንታይ ገበርኩኻ? ኣኽበርኩኻ። ኣኽበርኩኻ። በቲ ሓደ ኸ ኣነ ፍቓድ ዝለኣኸኒ እምበር ፍቓደይ ክገብር ኣይኮንኩን ካብ ሰማይ ወሪደ ዘለኹ። ክልቲኤን ኢኻ ሕጂ ትሕሉ። ክትፍጽም ኣዚኻ ተጠንቀቕ። ፍቓድካ ከይትውስኽ ከኣ ተጠንቀቕ። እንተዘይኮይኑ ኸ ህይወትካ ትማስን። እግዚኣብሔር ይባረኽ። ስለዚ ብጣዕሚ ክንደጋገፍ ኣለና። ስለዚ ንሕና እዚ ንምድግጋፍ ኢና ብሓደ ዘለና። እንታይ ከም ፍቓድ ኣምላኽ ኢና እምበር ኣሕዋት፣ ከም ፍቓድ ስጋ ዶ ኣሕዋት ኢና ንሕና? ኣብ እንዳ መን ንፋለጥ? ኣነ ሓወይ ዝበሃል ከማን ኣብዚ ገዛ የለን። ዓድኹም ኣይፈልጥ፣ ኤርትራውያን ምዃንኩም ይፈልጥ እየ። ካልእ ግን ዋላ ሓደ ይፈልጥ እየ። ኣቦኹም ኣይፈልጥ፣ ኣባሓጎኹም ኣይፈልጥ፣ ኩልኹም ኣይፈልጠኩምን እየ ኣቦኹም። ናይ ሃዋርያ ከማን ለንቅነ ይፈልጥ እየ ኣብዚ ቁሩብ ግዜ። ካልእ ኣይፈልጥን እየ ኣነ። ኣነ ዝፈልጥ ሓንቲ ነገር እያ። ፍቓድ ኣምላኽ ክፍጽም ዝድግፈኒ ሓው፣ ፍቓድ ኣምላኽ ክፍጽም ትድግፈኒ ሓፍቲ፣ ኣጆኻ ዝብል፣ በቲ ሓደ ኸኣ ፍቓደይ ከይውስኸሉ ዝሕልወኒ፣ ዝከላኸለኒ፣ ጸልማት ከየታልለኒ፣ ሓሳብ ሰብ ከይፍጽም ኣብ ሓሳብ ኣምላኽ ዝረድኣኒ፣ ደው ዝብለለይ፣ ኣብ መሰውኢ ዝውዕል ዝሓድር፣ እዚ ይፈልጥ። ካብ ዝተወፅአ ሓወይ ኣይኮነን። ካብ ዝተወፅኡ መገላግልተይ ኣይኮነን። እግዚኣብሔር ይባረኽ። ንሕና ኸኣ ከምኡ ኢና እስኪ በሉ። መን ከምኡ እዩ ፍቓድ ኣምላኽ ክፍጽም ዝኽእል ከም ዳዊት? እስከ ዕልል በሉ ሕራይ። ፔረይ! ፓፓ! ሳተክር ደጎሎጎ፣ ተክር ደጎሎጋያ። እግዚኣብሔር ይባረኽ። በዚ ከምዚ ንሱ እዩ ድሮ ከምቲ ኩሉ ግዜ ንብሎ፣ ሓደ ገጽ ኢና ኣምጺና እምበር እታ ትምህርቲ ንሳ እያ። ተልእኾ ህይወት እያ። ቻው፣ ተወዲኣ። መንግስቲ ሰይጣን ቁንቁል ኣፋ ክትድፋ እያ። ፍቓድ ኣምላኽ ክንፍጽም ኢና። ሓሳብ ኣምላኽ ክንፍጽም ኢና። ሓሳብ እግዚኣብሔር ክፍጸም እዩ። ኣብ ኤርትራ ሓሳብ ኣምላኽ ክፍጸም እዩ። ኣብ ኢትዮጵያ ሓሳብ ኣምላኽ ክፍጸም እዩ። ሮቶ ደክየ ክክየ ክርድግሎጎታ። እግዚኣብሔር ይባረኽ። ጎይታ ይባርኽኩም። እስከ ዕልል በሉ።